ኣብ ጥራሕ ጅቦኦም እኮ እዮም ተለቂዖም ተመርቂዖም ዝሽረጡ ዘለዉ። ኣንታ ሎም እኮ ግዜ ከፊኡ እዩ። ክላእ፣ ግዜ ከም ቀደም እዩ ዘሎ። ሰብ እዩ ከፊኡ ዘሎ ዝሓወይ። ኣንታ እዘን ኣዋልድ ኣኽፊኤን እየን በጃኻ ኢልካ፣ ማራ እየን ኣኽፊኤን። ቀደምሲ ምስ ሰብ ክትላለ ከለኻሲ ብሽም ኢኻ ትላለ ዶ? ኣነ ኩስቶ እበሃል፣ ዓምር እበሃል፣ ኣነ ኸኣ ሰለሙን እበሃል። ገለ ኢኻ ትበሃል ምስ ትበሃል ነርካ። ሎሚ ከመይ ድዩ ኮይኑ? እሞ? ሕጂ ብኣካውንት ኢኻ ትላለ። ሰላም፣ 3.5 እበሃል፣ ከመይ ትኾኒ? ሃይ፣ ደሓን ዶ? 1.8 እበሃል፣ ከመይ ትኸውን? ከምኡ እዩ ኮይኑ ዘሎ። እሞ ኩሉ ወዮ እንድዩ ኮይኑ። ብዘይ ገንዘብ እሰን ኣይርከባ። ብዘይ ብእን ከኣ ወላ ሓንቲ ዘይግበር ኮይኑ። እሳስ ሓቅኻ ኢኻ። ኣንታ ብዘይ ብእን እሞ ከመይ ጌርካ ክትነብር ኢኻ? ዓለም ብዘይ ደቂ ኣንስትዮ እኮ ትርጉም ትበሃል የብላን። ኣታ ከመይ ዝበሉኻ ግምጥል ግምጥል ኢኻ ወደይ ኣታ። ኣታ ሕጂ ዶ ክትጸርፈን ኣይጸናሕካ? ኣይትጋገ ነብሰይ፣ ኣይትጋገ። ኣነ ንኹለን ኣይኮንኩን ጸሪፈን። ኣነ ንበዓል ከምዚአን ሚሚ ዝበሃል ስስዕቲ ፍጥረት ንኸመይ እየ ጸሪፈ? ኩሉ ሓደ ንጓል ኣንስተይቲ ትጸርፍ ኣለኻ ማለት እኮ ንጓል ኣንስተይቲ ትጸርፍ ኣለኻ ማለት። እንታይ? ሕጂ ንሚሚ ጨጉራ ነዊሕ ስለ ዝኾነ ጡብ ስለ ዘለዋ ጥራይ ጓል ኣንስተይቲ ሓሲብካ ኢኻ ትኸውን። እንታይ ደኣ? ኣነ እዚ ናትካ ኣገላልጻ እኳ ጸሊኤ ዘለኹ። እተን ጥዑያት ገንዘብ ዘይፈትዋ፣ እንኪልካስ ኖ ኖ ንዓኻ ዝብላሲ ኣበይ ይርከባ? እታ ጥዑያት ዝበልካየን ክቕበለካ እየ። እታ ገንዘብ ኣይፈትዋን እየ ዝበልካየን ግን እንድዒ። ሎሚ እኮ ወዲ ይኹን ጓልሲ ገንዘብ ዘይፈቱ የለን። ቃል ብቃል እባ ከምኡ ትረዳእ እታ ባእ፣ ምሽ ኣለዋ እዘን ግድን ሚልዮነር ተዘይኮኑ ካልእ ኣይምርዖን እየ ዝብላ ምሽ ኣለዋ። ከመይ ምሽ ኣለዋ ከምዘን ደሓን ደበላዕኻዮ በልዕ፣ ደሓን ምሰተኻዮ ሰቲ ዝብላ ከመይ እየ ኢለካ እኮ። ኣታ ከምዚኣ እንደ ደልየ ዘለኹ፣ ኣታ ከምዚኣ ተተረኺባ ደኣ ካልእ ከማን ዘይደለኹ ዘለኹ። ኣንታ እተን ካልኦት ከበይ ምስ ተረኽባ እየን። መወዳእቱ ኸ እንታይ ክንምርዖ ዲና? እንድዒ ናትካ። እንተ ኣነ ግን ግድን እየ ክምርዖ። ግዜ ይነውሕ እምበር ግድን እየ ክምርዖ። ኣነስ እንድዒ ምሽ ኣለካ ከምዚ ወይ ኣዝያ ጥዕምቲ ወይ ኣዝያ ሃብታም ከምዚኣ ተዝረክብ ነዛ ኣምላኽስ እንታይ ደኣ ይሃብካ ንምበልክዎ። ከምዚኣ ተሂብካ ደኣ ኸ እንታይ ክትብሎ ደሊኻ? ሕጂ ግዳ ናይ ልቺ መጺኡ ኣሎ 300፣ መሚእትና ኣዋጺና ክንከፍሎ ኢና። ዋ፣ ኣታ እታ ኾንካ እታ ካብ ኣዝያ ጥዕምትን ኣዝያ ሃብታምን ስኒ ናብ ናይ ልቺ ቁሩብ በስካላ ዘይንወርድ። ከይረሳዕኩ ከለኹ ክነግረካ ኢለ እንዴ። ኣበይ ካዳ ኣሎ ኸ እቲ ሳሚ ክዳን? እዚ ካሜራ ኣብ ሆቴልኩም ካብቲ መጽናዕቲ ዝገበርኩዎ ሲ ገለ ገለ ዘይሕጋውያን ስራሓት ከም ትሰርሕሲ በጺሐ ኣሎ። ኣልዕል ኣቢልካ፣ ኣልዕል ኣቢልካ። ዘይሕጋዊ ስራሕ እሞ ሰሪሕና ኣይንፈልጥን። ዝተታሕዘ ጭብጢ ግን ኣሎ። ጭብጢ? ናይ ምንታይ ጭብጢ? ንኣብነት ሆቴልኩም ንብዙሓት ዓማዊል ብዘይ ታሴራ ከም ተእንግድ በጺሐ ኣለኹ። ኣልዕል ኣቢልካ እብለካ ኣለኹ። እቲ ከምኡ ዝብለካ ድማ ነቲ ናህና ሆቴል ከውድቕ ዝደለየ ጸለመ እዩ እብለካ ኣለኹ። ግን ካብ ሰብ ሆቴል ዘይኮነሲ ካብ መዝገብኩም እየ ረኺበ። ኣልዕል ኣቢልካ እኮ እብለካ ኣለኹ። ኣነ እሞ እብለካ ኣለኹ፣ ዘይሕጋዊ መዝገብ ከማን መዝጊበ ኣይፈልጥን እየ እብለካ ኣለኹ። ንሱ ጥራይ እውን ኣይኮነን። ትሕቲ ዕድመ እውን መቑሽ እንዳተቐበልካ ከም ተእቱ በጺሐ ኣለኹ። መን? ኣነ? ኣንታ ሓወይ፣ ተጋጊኻ ከይትህሉ። ኣብ ሆቴል እሞ ትሕቲ ዕድመ መዝጊበ ከማን ኣይፈልጥን። ዝተታሕዘ ጭብጥታት ኣሎ። ኣሉ ትብል ተለኻ ግን ጭብጥታት ከነቕርብ ንኽእል ኢና። እንተዘይኮይኑ ግን እዚ ሕቶታት ክፉት ስለ ዝኾነ ተዓዘብትና ከተብርሀሎም ኣለካ። ኣንታ ሓወይ ጥዕና ኣለካ ድዩ? ኣነ ሕጋዊ እየ ዝሰርሕ እብለካ ኣለኹ። ደሓር ከኣስ ኣብቲ ደገ ዝሓተትካኒ ካልእ፣ ኣብዚ ተርእየኒ ዘለኻ ሕቶ ካልእ። ከመይ ከመይ እዩ ዝኸውን ዘሎ እዚ ጉዳይ? እንታይ ይመስለካ? እዚ መደብ ክፉት ሕቶታት ስለ ዝኾነ ተዓዘብትና ከዓ ኩሉ ክፈልጥዎ ክኽእሉ ኣሎ። እምቢ። ኣነ ከዓ ፍቓደኛ ኣይኮንኩን እብለካ ኣለኹ። ቆልዑት ኣለውኒ፣ ደቀይ ከዕቢ ይደሊ እየ። ዋ፣ ንዓባ እሞ፣ እዚ እኮ ኖርማል እዩ። ዋ፣ እንታይ ሓቂ ምዝራብ ዘፍርሐኩም? ኣይ ናይ ኖርማል። ኣንታ ሓወይ፣ ይርድአካ ተሎሲ ኣብ እንጀራ እኮ ኢኻ ትኣቱ ዘለኻ። ኣታ ታኾንካ እታ ሓቂ ምዝራብ ናእዳ የትርፈልካ እምበር ከመይ ገይረ እየ ብእንጀራኻ ዝኣቱ? ከመይ ኢሉ እዩ ናእዳ ዘትርፈልካ? ስማዕ እስከ፣ ከመይ ገይረ እየ ኣብ ቴሌቪዥን መፂእሲ ብዘይ ሕጋውስ ኣብ ሆቴል ይእቱ ነይረ እንዳበልኩ ክዛረብ ትደሊ ዘለኻ? ሓቂ እንተኾይኑ እንታይ ጸገም ኣለዎ ድዩ ትብል? እምቢ፣ ኣይብልን። ካብ ስራሐይ ዲኻ ከተስጉጎኒ ደሊኻ? ሕጂሲ ኣብዚ ቴሌቪዥን መፅየስ ሓንቲ በዓልቲ ሓዳር ክዝሙ ደልየ እሞ እንካ 500 ኢላሲ የእትያ ኢለ ዲኻ እል ደሊኻ? ደሓን ዘይንገድፎ እሞ እንታይ ዘሕርቕ ኣለካ? ትገድፎ እወ። ሕቶታትና ንቕይር። ትቕይር እወ። ሕራይ ክቡራት ተዓዘብትና፣ ከምዚ ክትከታተልዎ ዝጸናሕኹም እዩ። ቁርብተይ ዘይምስምማዕ ኣጋጢሙ ጸኒሑ። እስኪ እስኪ ሓንሳብ። እዚ ክንዛረበሉ ዝጸናሕና ተዓዘብትና ሰሚዖሞ ድዮም? ዋ፣ ብላይፍ እንድዩ ናብ ተዓዘብትና ዝመሓላለፍ። እዚ ሓሪቐ ክዛረቦ ዝጸናሕኩ ዋላ? ላይፍ እንድዩ። ዋላ እዚ ጠጠው ኢለ ክዛረቦ ዝጸናሕኩ? ዋ፣ እዚ መደብ እኮ ክፉት ሕቶታት እዩ። ኣታ እንታይ ትነግረኒ? ስለ ዘይፈቱ ናብ ሓፍተይ ከይደ። ኣብኣ ጽቡቕ ቀንየ፣ ጽቡቕ ቀንየ። እወ። ኣብታ ጎረቤቶም ኣረጊት ሰበይቲ ነይራ፣ ደየቕለብኩላ። ትማሊ ለይቲ። እወ። ዕርብ ክትብልሲ ኣብ ህድሞ ደይቦም ውይ ኣይብሉን። ኣውያ። ኣውያ። ከይዳ ከኣሳ? ዕስር ኣይትብል። እዛ ልበይ ምልሕ ምሉቕ። ንሓብተይ ከይደ ከይበልኩዋ ኣንጊሀ፣ ኣንጊሀ ናብዛ ዓደይ ተበጊሰ። እንኳዕ ኣብዛ ገደና ረኸብኩኻ። ከየልቀስካ ከይቀበርካ? እናፈለጥካኒ ቀብሪ ዶ ፈቱ እየ ኣነ? ቀብሪ ይፈቱ፣ ሞት ኣይፈቱን እየ እኮ ኣነ። እወ፣ እወ፣ እሞ እንታይ ፈለጥካኒ እንታይ ኸዓ እየ? እወ፣ ኣነስ ሞት ኣይፈትዋን እየ። ዋላ ኣባ፣ ማንካ ድየ የልዓልናላ ነዛ ህይወት ኣንታ፣ እንታይ ኸዓ እየ? ይርእየካ ኣለኹ፣ ንስኻሲ ኣይትመውትን ኢኻ። እዚኣ ግበረለይ፣ እዛ ኣምላኽ፣ እዚኣ ግበረለይ፣ እዛ ኣምላኽ። ስምዓኒ እንዶ፣ ስምዓኒ እንዶ። እቲ ክፍለ ማርያም ከ፣ ደሓን ደሎ እቲ ክፍለ ማርያም? ክፍለ ማርያም? ቅድሚ ዓዲ ምእታወይ ከጣይቕ ኢለ እየ። ክፍለ ማርያም? እወ። እንታይ ዲኻ ቀኒኻ? ኣካ እንዲኻ ጠፊእካ ቀኒኻ? ኣይ ብቐዳማይ ዲ ደሓር ወደይ ብቐዳማይሲ ኣብታ እንዳ ስዋ ኣትዩ ስዋ እንዳሰተየ ከሎ ሓደ ክልተ እንዳበለ ከሎ ጋህ ይብለልካ ናብኣ ከሎ ንቕስ። ስማዕ በሎ መንፈስ ቅዱስ። ወይ። ስዋ እንዳሰተየ። ኣንቲ ዳይ ተልዕልዮ እዚ መኣዲ። ደይትበልዑ፣ ሓይሊ ከኣ ኮነኩም። ባዕ፣ ኣቲ ልዕልዮ እንዶ፣ ክትኩስና ዲኺ ደሊኺ ከብድና? ኦ፣ ሓራይ በሉ። ኣልዕልዮ። ባዕ፣ ኣይሰምዕ፣ ኣልዕልዮ። ምግቢ እባ ቀርብልና። ጠሚና እኮ። ሕጂ ምሽ ክትበልዑ ጸኒሕኩም? መዓስ? ኣነ ደይበላዕኹ? ኣቱም በርሀ፣ በሊዕኹምሲ ኢድኩም ኣሕጺበኩም ከማን መኣዲ ኣልዒለዮ። ኢደይ ተሕጸብክኒ ደኣ ምግቢ ትቕርብለይ መሲሉኒ እምበር። ዋእ። ሕጂ እንታይ ኢኹም እሞ ደሊኹም? መግቢ። ሕራይ። መግቢ ኣምጽለይ። ዋእ። ጠሚናሲ ጥሜት ክትቀትለና። ኣንቲ ሕጂ ኸ ክትበልዒ ዲኺ? ብእውነት ከማኽሲ መግቢ ዝፈቱ ኣነ ርእየ ኣይፈልጥን እየ። ጠምየ መግቢ ኣቕርብለይ ዶ ኢልኩምኒ? መን? ኣነ? ዋእ፣ በጃኺ ኣልዕልዮ። ዋእ። እወ ኢልኩምኒ እኮ ኣምጺኤልኩም። ኦ፣ ቡን ግዳ ደይተፍልሕልና፣ ቡን ምደለና ኔርና። ቡን ካብ ደይንሰቲ ክንደይ ጌርና ኣለና። ቡን ደኣ ጌረልኩምሲ ካልኣይቲ እኳ በጺሓ። ካልኣይቲ? ወ። ቡን ቀሊኺ ዲኺ መዓስ? ኣንቱም ቆሊልኩምሲ ኣወል ሂበኩምሲ ካልኣይቲ ኮነ ህልቲ ተኺታ እቲ ፍንጃልኩም እንታይ ድዩ? ዋእ፣ እሞ ክትቀልውዮ ከለኺ ደይጨነወኒ? መዓስ ቀሊኽዮ? ዋእ፣ ቡን ደኣ ተቐልያ ሃገገገገ ክትብል ከላ እያ ደስ ትብለካ እምበር ካልእ ደኣ እንታይ ዶ ረብሓ ኣለዋ እያ ቡን? እዋ፣ ኣታ ኣምላኽ ምሕረት ኣውርደሉ። ቡን ግበርልና። እንታይ እሞ ክብል? እዚ ኸኣ ኣልዕልዮ። ኣልዕልዮ በጃኺ። እንታይ እሞ ክብል ኢና፣ እዚ ኣምላኽሲ ምሕረት ጥራሕ ኣውርደልኩም። ዋእ፣ ስቕ ኢላ ቁሩብ ኣይትዝክርን እያ እዚኣ፣ በጃኺ ኣይትዝክርን እያ። እስከ ሕራይ ሕጂ ትዝክሩ እንተኾይንኩም ኣነ መን እየ? ንስኺ ደኣ ክብሪ ሓፍተይ። ኣቱም በርሀ፣ ኣነ ብርኽቲ፣ ብርኽቲ እየ በዓልቲ ቤትኩም። በዓልቲ ቤትኩም መዓስ ተመርዒና? ኦይ፣ ካብ ንምርዓው ደኣ 35 ዓመት ጌርናስ፣ ወሊድናስ ኣመርዒና ከማን። ዋእ! ኣየ ክብሪ ሓፍተይ፣ ኣነ 35 ዓመት ደይገበርኩስ ካብ ንምርዓው 35 ዓመት ጌርና። እዚ እኳ፣ ፈሊጠኪ ኣለኹ፣ ብቂ እኳ እዩ። ንዓይ መመርዓዊ ኢልኪ ሰልዲ ከይተውፅኢ ኢልኪ እኳ ኢኺ ከምኡ ትገብሪ ዘለኺ። ስምዒ እንዳ ክብሪ ሓፍተይ፣ ኣቦይ ደኣ ኣበይ ኣሎ? ካብ ደይሪኦ እምበር ነዊሕ ገይረ። መን ኣቦኹም? ዋእ፣ ንዓኺ ድወለደኪ ኣቦኺ ጠፊእኪ? ኦይ፣ ኣቦኹም ካብ ድመውት ደኣ 20 ዓመቶም ትማሊ ጥሪ። ኣቦይ መይቱ ድዩ? ዋእ። ሽምካ ሃበኒ። ሓየሎም። ናይ ቀደም ሰብ ዲኻ? ሓየሎም። ሕራይ፣ መዓንጣ፣ መዓንጣ ክንሕዝ። እ? መዓንጣ ክንሕዝ ሓየሎም ሓወይ። መዓንጣ፣ መዓንጣ መጀመርታ። እዋይ፣ መዓንጣ ዳ ደይብልካ እንታ ድራረይ። 11። እዋይ። ሕራይ፣ ሕራይ። ቁመት፣ ቁመት ከመይ ገብረልካ? ቁመት። ግድን ኣብ እግሪ ማራ ጸቢብ ስኪን ግበሩለይ። ደሓር ምውጻእ ከይዓብየካ። እሱስ ሜላ ኣለዎ፣ ጥራሕ ኣጭውውለይ። ጸገም የለን። እስኪን እሞ፣ 11 ዶ ክገብራ? ሕራይ። 11። ሕራይ። ከረው እያ ክትብል። እወ፣ በቃ። ሕራይ። 11 እስኪን ክገብራ። ሕራይ። ካልእ እስኪ፣ ሕራይ። ወኒ ሃበኒ እስኪ። ካምቻ ኣብዚኣ ዶ ክገብረልካ? እወ፣ እወ። ኣብዚኣ? እወ። እሞ ኣብዚኣ ክገብራ? እወ፣ ኣብኣ። ቆልዑ ሕራይ፣ ሕራይ፣ ሕራይ። እንግዳ ሃበኒ፣ እንግዳ ሃበኒ። ኣንታ እንግዳ ደኣ ደይብልካ ኣንታ ሓየሎም። ታላ ኣንሱ ደኣ ንዓይ ጠቕመኒ። ዋ፣ ይጥቀም ኣይጥቀምሲ የብልካን እየ ዝብለካ ዘለኹ። ሕራይ፣ ሕራይ፣ ወዲና ኮፍ በል፣ ኮፍ በል። ኩሉ በዛ ዓቐን እዚ እየ ከጽብበልካ። ዋ። ኮፍ ኣይትብለልኩምን? እሞ እሱ እንዲ ደኣ ተጋግዩ። ተገይሩ። ከምዚያ ክትገብር እንኮላ፣ ኣብኣ ከሎ ንሱ ኸኣ ከምዚያ ገይሩ ጫ፣ ጫ፣ ጫ። ገንዘበይ! ገንዘበይ! ውይ በሊ! ናተያ ገንዘብያ የለክም። ወይ! ወይ ሞት! ናተያ! ናተያ! ገንዘበይ! ናተያ! እቶም ግደፉ! ኣታ ማዓሾ! ማዓሾ! ማዓሾ ንዓኸ! ግን እሞ ከተወልደ ኣለዋ እዮም ኣምዳ ኣለዉ፣ እንዳ ተኽተኽለ ኣለዉ። ቀልጥፍ! ቀልጥፍ! ኣቦይ ተወልደ! ኣቦይ ተወልደ! ኣቦይ ተወልደ! ኣቦይ ተወልደ! ላዕሊ ሕፃን ተወረረ! ናተያ ገንዘብያ የለክም። በስመ አብ ወወልድ ወመንፈስ ቅዱስ። ዋ፣ ኣንታ ቀትሪ ምድሪ ጎደና ስኢነ ሰበይትኻ ኳሸ። ኣታ ጊደን፣ ጊደን። ናተያ፣ ናተያ፣ ናተይ። ዋ፣ እታ ሰበይተይ ብለምለም ዳስ ብኸበሮ ለካስ ገይረ ተመርዓኽዋስ ናተያ። ክልቲኹም ደኣ ተመርዒኹማ ከይትኾኑ። ኣነ ሳጥሩ፣ ታለ፣ ኣታ ጊደን። ኣርሑስ ትብለኩም ኣለኹ። ኣታ፣ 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 ኣታ። ናተያ።